راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتسا راديو عزو السلامتنا تقبلوا أبسفل عليه كورنعات عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم ربع 15 تحساس كل تشحن إسران حدن فنواري دي إيرنا كموتروب زينا يجمر فلما أرستاتو بينيام قرماي نخلعي عمتا كتاتيلو بلوز تقدادماي أقور أفريقيا تشلمو قدماي منيستر زمرحول على أكل منقس الصومال جبوتي أبز أنقدتو على إساتفالو أب سودان أنصارت بجنرال البرهان زمرح مسقاقر منقس زقنعة سفيح سلامة وسلفتات يغتصل راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتسا راديو ዕለታዊ ዜና ኤርትራዊ ተቀዳዳማይ በልጂማዊት ወርልድ ቱር ቲም ቢንያም ግርማይ ንኻልኣይ ዓመታት ከታቲሉ ወናኒ ሽልማት ብሉጽ ተቀዳዳማይ ኣህጉር ኣፍሪቃ ንምዃን በቂዑ ዓመታዊ ብሉጽ ተቀዳዳማይ ኣህጉር ኣፍሪቃ እትመርጽ በኣቦ ወንበርነት 5 ግዜ ተሸላሚ ብጫ ማልያ ቱር ዲ ፍራንስ ዝኾነ ፈረንሳዊ በርናንዲኖ እትምራሕ ንኣሰልጠንቲ ዳይሬክተራት ስፖርት መራሕቲ ጋንታን ኣፍሪቃውያን ኤውሮጳውያንን ጋዜጠኛታትን ዝሓቆፈ ሽማግለ ኣብ ዝሓለፈ 26 ሕዳር 5 ኤርትራውያን ዝርከብዎም 15 ተቀዳደምቲ ነዚ ሽልማት ሓፂያ መንባራ ይዝከር تمال سولوس 14 تحساس علاوي أبز جبرتو وصيت دما ودي 21 عمت بينيام جرماي تعواتو مخانو تاشماغلا أفليتا نبينيام سعيبو دبو أفريقاوي رايان جيبونوس بخلاء درجانس شلمات كروك أحنكالو إرتراوين تقدادمتي مرهاو قدسن هينوك ملو برهانن دما سالسين رابعين ترتحيزوم ناتنا التسفاتيون نهوم زرعين كأ بقدم تقتل مبلشاو عين 11 درجات سريعهم نزخب كل التشحن 10 تقلتنات حيزوخ وهاب جمرة كبري قد محجي إرتراوين تقدادمتي ناتنا البرهانة أب كل التشحن 10 تقلتن مغسب دبساي أب كل التشحن 10 4 دانيال تخلا هيمانوت أب كل التشحن 10 5 تسفم عقوة مريم أب كل التشحن 10 6 بينيام قرماي دما أب كل التشحن إسران تعويتو ملونيروم قدماي منيستر حسن روبلة أب جبوتي أب زكايد زلو أب بوليس سومال زتوكرو على إساتفالو اتقدماي منيستر بمنيستر فتحن كالوت العلوة سبسلطان منقسن تسنيو أبتبع 13 تحساس تخفته بإنستيتو رشاس تودبه نايزة مدرغ نمستاف ناب جبوت غمزة مرحة راديو داستلان كم مقادشو الرقاقيتسا كاب كل تشحن 13 سنات حيزو أم مقادشو استمسرته إنستيتو رشا أبولو كونتات هاناتي بوليستاتن زولو أماراتستاتن أبزبلو استدالو متصنعتا ورقاقت بمغراب أكالات منقستي أهقراوين تكالتن مشارختن كساتفوز قبرتكاليو أتتكال مرجع حدا خب عبيت أواناو بوليتيكاو بدهوتات صومال كوينو لبزولو أوانيو أب جبوتي وعلى ودي بزولو أب سودان أنصارتي بجنرال عبد الفتاح البرهان زمرح مسقاقر منقس زقنع سلامة وسلفي يغتصلالو كما قتصلتان يتبب أوانو أب كارتوم كايرت أنحى سلامة وسلفي بعسر 3 تحساس 10 تشحال 7 تساتفو بوحدو أب 10 كتماتاتن حوص ختماتاتن تهاجر مكيادو تحبيرو بفلاي أب كارتوم أب كتر بيت منقست بستخايدة سلامة وسلفي بوليس نبتانو أب ستوكوسووت إعايتن زنبع غازن 55 سبات كم زقوصلو نتكالات حكمنا تهاجر بموكاس مع كنازينا حبيران سلفنياتات تبع 25 تقمت استخايدة وتادرو علوان دحرتي مسك قدماي منيستر عبد الله حمدو ب 21 حدار سبتي حستباله سمع مقام حدش مسقاقر منقستن يوم زقاومو مسبوت تعدرا وجل بمسمع يخون بشركة قوم مسقاقر منقستي أين غبلن زولو سلفنيات السودان مولو بمولو سيفيلاو منقستك قوم يوم زد ألبو جنرال البرهان نتب برقيس قوم أكل مسقاقر منقست آليو بإسرار 5 تقمتي علوام سكايدة أبستول العهز باو نعبي زاقيت 4 سلفنيات تقتلو مالو بزت تخايدلو هزباو نعبن أهقرا وتصاطن نقدماي منيستر عبد الله حمدو مزنتو كمال استجدد جنرال البرهان سيفيلاو كابينة منيسترات زلو منقستك أو مكوان تتسامع اتكابينة نايفت أما أكال سلطانجن أيكلوانيو مرجع السودان أبكل التشحن إسران سلستن كساب زكايد وتادرا وجل السودان نتهاجر كمرح مخانيو زملكت أبتبع إسران حدن حدار مسك قدماي منيستر عبد الله حمدو استبتحا سمع زخبركم سمعتنا زينا أبستفتي ملو راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتسا راديو
ዳግማይ ሰላምተና ተቀበሉ ክቡራት ሰማዕትና ካብዝ ቀፂሉ ብዓወት አረጋይ ዝዳሎ አፍሪቃ አብሶ ሙዚክ ቀርበልኩም ናይሎሚ መደብ አፍሪቃ ናብ አፍሪቃውያን አሜሪካውያን ትምኒት ገብሩ ጆሴፊን ቤከር ኢሎን ማስክን ቨርጂል አብሎንን ይከብል ሰናይ ምክትታል ዶክተር ትምኒት ገብሩ ኣብ ርፅም ምስ ኩባንያ ጎግልን ምርምር ናይ ገዛእ ርእሳ ሰብ ሰርሖ ብልሐን ዶክተር ትምኒት ገብሩ ኣብ 1983 ካብ ኤርትራውያን ወለዲ ኣብ ከተማ አዲስ አበባ ኢትዮጵያ ተወሊዳ ትምኒት ጓል 5 ዓመት ምስ ኮነት ኣቦኣ ብሞት ምፍላዩ ኣደኣ ሙሉእ ሓላፍነት ብምውሳድ ንበይና ይዕብያታ ትምኒት ገብሩ ምስ ወላሊታ ናብ ሕቡራት መንግስታት ኣሜሪካ ድሕሪ ምኻዳ ፖለቲካዊ ዕቑባ ረኺባ ካልኣይ ደረጃ ትምህርታ ኣብ ከተማ ማሳቹሴትስ ድሕሪ ምምዛም ኣብ ሓደ ካብ ዝዓበዩ ዩኒቨርሲታት ዓለም ስታንፎርድ ዩኒቨርሲቲ ተቐባልነት ረኺባ ኣብ ስታንፎርድ ዩኒቨርሲቲ መጀመርታ ብምህንድስና ኤሌክትሪክ ብባችለር ዲግሪ ቀፂላ ድማ ኣብ ዓውዲ ኮምፒተር ሳይንስ ሰብ ሰርሖ ብልሒ ማለት አርቲፊሻል ኢንተሊጀንስ ወይ ድማ ብሕፅር ዝበለ AI ትምህርታት ተኸታቲላ ብናይ ዶክተሬት ማዕረግ ተመሪቓ ተመራማሪት ዶክተር ትምኒት ገብሩ ምስ ዓበይቲ ኩባንያታት ቴክኖሎጂ ማይክሮሶፍት ኣፕልን ጎግልን ሰሪሓ ማይክሮሶፍት ኮምፒተራት ክሰርሓ ዘገልግለን ኣፕሊኬሽናት ይማዕብል ኣፕል ኮምፒተር ቴሌፎን ንዑ ዘስርሕ ኣፕሊኬሽናት ይመህዝ ጉግል ድማ ኣብ ዓለም ዝዓበየ ናይ ምድላይ ሞተር እዩ ማለት ዝደለኻዮ ነገር ምስ ትጽሕፈሉ ኣሎ ዝበሃል ናይ ትደልየ ውፅኢት ይህበካ እዞም ኩባንያታት ይኹኑ ካልኦት ኣብ ስርሖም ዝጥቀሙሉን ብብስሒ ምርምር ዝገብሩሉን ቴክኖሎጂ ሰብ ሰርሖ ብልሒ ማለት አርቲፊሻል ኢንተሊጀንስ እዩ ሰብ ሰርሖ ብልሒ ብመንገዲ ኮምፒተራት ወይ ማሽናት ገጽ ሰባት ኣብ ምልላይ ድምፂ ኣብ ምልላይ ቋንቋታት ኣብ ምትርጓም ብድምፂ ትእዛዝ ምቕባል ሮቦት ኣብ ምንቅስቃስ መኪና ኣብ ምዝዋርን ካልእን ብሕፅር ዝበለ ሰባት ክገብርዎ ዝኽእሉ ንኽገብሩ ዝሕግዝ ቴክኖሎጂ እዩ ሰብ ሰርሖ ብልሒ ብመንገዲ አልጎሪዝም ማለት ኣብ ኮምፒተር ቅመራ ብምግባር ውሳኔ ዝህብ መስርሕ እዩ ሰብ ሰርሖ ብልሒ ኣብ ምዕባል ቴክኖሎጂ ዓብ ተራኳይ ፃውት እንተሃለወን ኣብ መጻኢ ብዝለዓለ ክሰርሕ ትፅቢት ዝግበረሉ እንተኾነ ማዕረማዕሪኡ ድማ ጌጋታት ይፍጽም ወይ ብጌጋ ውሳኔ ይህብ እዩ ሰብ ሰርሖ ብልሒ ኣብ ዝምዕበለሉ ዝበዝሐ ምርመራታት ዝካየደሉ ኣብ ጸዓዱ ዝሕብሮም ሰባትን ቋንቋ እንግሊሽ ብምዃኑን ኣብ ጸሊም ዝሕብሮም ሰባት ቋንቋ እንግሊሽ ኣብ ዘይዛረቡ ሰባት ኣብ ምልላይ ሞያን ጾታን ካልእን ቄናን ውሳኔታት ክህብን ብብስሒ ጌጋታት ክገብርን ይጸኒሖ ዶክተር ትምኒት ገብሩ ሰብ ሰርሖ ብልሒ ዝገብሮ ጌጋታት ንምጽላዕን ዝህቦ ጌጋ ውሳኔታትን ክእረመሉ ዝኽእል መንገዲ ንምልላይን ምስ ኩባንያ ጎግል ተቆፂራ ክሰርሕ ድሕሪ ምጽናሕ ምስ ብጾታ ኮይና ሓደ ንስግኣታ ዝምርምርን ጭብጥታት ዘቕርብን መጽናዕታዊ ጽሑፍ ኣቕሪባ ዘቕረበቶ ናይ መጽናዕቲ ጽሑፍ ኣካል ስራሕ እኳ እንተኾነ ናብ ጉግል ግን ብግላይ ኣቕሪባቶ እንተኾነ ኣካየድቲ ስራሕ ጉግል መጽናዕታዊ ጽሑፋ ክትስሕቦ ኣሲሶማ ንሳ ብወገና ምስ ላዕለዎት ዳይሬክተራት ጉግል ክትራኸብ ፀዊዓ ድሒራ ኣብ ናይ ስራሕ ዕረፍቲ እናሃለወት ካብ ሓልፍታ ካብ ስራሕ ክትሰናበቲ ዘቕረብክዮ ጠለብ ቅቡል እዩ ዝብል መልእኽቲ ተቐቢላ ዶክተር ትምኒት ግን ዝኾነ ናይ ስራሕ ስንብት ጠለብ ከም ዘየቕረበት ኣብ ክንድኡ ሓልፍታ ካብ ስራሕ ከም ዘባረርዋ ብምግላጽ መዛረቢ መራኸቢ ብዙሃን ኮይና ነይራ ዶክተር ትምኒት ገብሩ ዘቕረበቶ ምርምራዊ ጽሑፍ እንታይ ከም ዝነበረ ክትገልጽ እንከላ እቲ ጽሑፍ ጉግል ይኹን ካልኦት ናይ ቴክኖሎጂ ኩባንያታት ሓደ ቋንቋ ናብ ካልእ ቋንቋ ንምትርጓም ዝጥቀሙሉ ገለ መሳርሒታት ጉጉይ ትርጉም ከም ዝህብ ዝገልጽ ከም ዝነበረ ትገልጽ ኣካየድቲ ስራሕ ጉግል ግን ዝኾነ ዕድል ከይሃቡ ሃንደበት ካብ ስራሕ ብቕፅበት ደው ከም ዘበልዋ ብተወሳኺ ተሕብር ኩባንያ ጉግል ብዛዕባ እቲ ጉዳይ ንጹር መግለፂ እኳ እንተዚሃበን ዶክተር ትምኒት ገብሩ ናይ ስራሕ ስንብት ጠለብ ከም ዘቕረበት ጭብጥ እንተዚሃበን ኣካየዲ ስራሕ ሰብ ሰርሖ ብልሒ AI ጀፍ ዲን ኣብ ዝሃቦ መግለፂ ትምኒትን ብጾታን ዘቕረብዎ ጽሑፍ ናይ ኩባንያኦም መለክዕታት ከም ዘየማልአ ዝተኸብረት ተመራማሪት ትምኒት ካብ ስራሕ ምስንባታ ከም ዘሕዘኖ ገሊጹ እንተኾነ ሓያሎ ሰራሕተኛታት ጉግል ብመልሲ ትካየዲ ስራሕ ኣይተሓጎሱን ኣሳት 2,000 ዝኾኑ ሰራሕተኛታት ድማ ጉግል ኣብ ሰራሕተኛታት ዘለዎ ኣተሓሕዛን ክብርን ተቃዊሞም ኣብቲ ኩባንያ ምስራሕ ውሕስነት ከም ዘይብሉን ቀጻልነቶም ከም ዘይተኣማምን ድማ ስምዕትኦም ገሊጾም ነዚ ንምርጋጽ ላዕለዋይ ኣካየዲ ስራሕ ሱንዳር ፒቻይ ኣተሓሕዛ ስንብት ዶክተር ትምኒት ንኻልኦት ሰራሕተኛታት ዘይዕጉብነት ምፍጣሩ ይቕሬታ ብምሕታት ኣብ መጻኢ ኣብ መንጎ ሰራሕተኛታትን ሓለፍቶምን ዝግበር ዘይምርዳእን ግጭትን ብናይ ምትህዳእ ሜላ ክፍታሕ ምዃኑ መብፅዓኣት እዩ
ተመራማሪት ሰብ ሰርሖ ብልሒ ዶክተር ትምኒት ገብሩ ብኩባንያ ጉግል ዝተገብረላ ኣተሓሕዛ ብሓያሎ ወገናት ተነዒፍዩ እቲ ኩባንያ ጸሊል ምዝሕብሮም ከምኡውን ደቂ ኣንስትዮ ብብዝሒ ዘይቆጽር ኣብ ልዕሊ ምዃኑ ነቶም ዘለውዎ ብግቡእ ዘይመሓዙውን ብተጣበቕቲ ጉጅለታት መሰል ጸለምትን ደቂ ኣንስትዮን ተኾኒኑ ዶክተር ትምኒት ገብሩ ካብ ጉግል ብምብራራ ተስፋ ይቑረፃን ብኣንጻሩ ድሕሪ 1 ዓመት ካብቲ ኩባንያ ድሕሪ ምእላያ ኣብዚ ሕጂ እዋን ዳየር ዝተሰመየ ናይ ገዛእ ርእሳ ኢንስቲትዩት ምርምር ሰብ ሰርሖ ብልሒ ከም ዝመስረተት ማዕከን ዜና ዋሽንግተን ፖስት ሓቢሩ ሓድሽ ኢንስቲትዩት ዳየር ኣብ ልዕሊ ዝተገለሉ ሕብረተሰብን ጸለምትን ዝያዳ ምርምር ንምክያድ ቀንዲ ስርሑ ኣብ ደቡብ ኣፍሪቃ ከም ዝካየድ ዶክተር ገብሩ ትገልጽ እዚ ድማ ንኣህጉር ኣፍሪቃ ዓብ ዕድል እዩ ተመራማሪት ትምኒት ገብሩ ነዚ ሓድሽ ናይ ምርምር ስራሕ ከተካይድ ናይ 3.7 ሚልዮን ዶላር ምወላ ረኺባላ እዚ ምስ ከም በዓል ጎግል ዝኣመሰለ ኣብ ተመሳሳሊ ምርምር ልዕሊ 1 ቢልዮን ዶላር ባጀት ዝስልዓ ተወዳዲሩ ንእሽቶ እኳ እንተኾነ ኣብ ምርምር ሰብ ሰርሖ ብልሒ ለውጢ ከምጽእ ግን ትጽቢት ይግበረሉ ዶክተር ትምኒት ገብሩ ኣብዚ ሕጂ እዋን ሰብ ሰርሖ ብልሒ ዳርጋ ኣብ ኩሉ ንጥቀመሉ ዲጂታል ቴክኖሎጂ ተኣታትዩ ከም ዘሎ ትገልጽ ብዘይካ ከምቲ ኣቐዲሙ ዝተገልጸ ኣብ ምሕላው ጸጥታ ኣብ ምልላይ ገጽን ጸጥታን ምልላይ ገበነኛታት ሕክምና ኣብ ስማርት ቴሌፎናትን ካልእን ኣብ ጥቕሚ ውዒሉ ከም ዘሎ ትሕብር ሰብ ሰርሖ ብልሒ ሰባት ገጾም ብምልላይ ጥራይ ገበነኛታት ድዮም ኣይኮኑን ከለልን ከሎ ኣብ መጻኢ በደል ክገብሩ ተኽእሎ ኣለዎም ዶ የብሎምን እውን ይግመት ኣብ ሕክምና ድማ ገጽ ብምርኣይን ምልክታት ብምውሳድን እቲ ሰብ እንታይ ዓይነት ሕማም ከም ዝሓመመ ወይ እንታይ ዓይነት ሕማም ከማዕብል ይኽእል ይግመት ሰብ ሰርሖ ብልሒ ብተወሳኺ መኪና ብዘይ መራሒ ክትዝወር ሕሙማት ብሮቦት መጥባሕቲ ክግበረሎም ማሽናት ብትእዛዝ ድምፂ ክሰርሑ ካብ ዝሕግዝ ቴክኖሎጂ እዩ ሰብ ሰርሖ ብልሒ ብሓፈሻ ኣዝዩ ኣገዳሲ እኳ እንተኾነ ኣብ ምምዕባሉ ግን ኩሉ ዓይነት ቆርበት ሕብሪ ዘለዎም ዝተፈላለዩ ቋንቋታት ዝዛረቡ ሰባት ዘጠቓለለ እንተዘይኮይኑ ንዝተገለሉ ሕብረተሰባት ካብ ጥቕሙ ጉድኣቱ ክበዝሕ ከም ዝኽእል ዶክተር ትምኒት እትሰግኣሉ ጉዳዩ ነዚ ንምዕራያ ድማ ዶክተር ትምኒት ኮምፒውተራትን ማሽናትን ንኹሉ ብማዕረ ዘገልግል ኣልጎሪዝም ክህልወን እትፅዕርን ናይ ለውጢ ሰብ ክትከውንን ተበጊሳ ዘላ ብፍላይ መንግስታት ንሰብ ሰርሖ ብልሒ ንስለያ ኣብ ዝጥቀመሉ እዋን ሓደ ሰብ ግብረ ሽበራዊ ክኸውን ይኽእል ዶ ይክእልን ስደተኛ ጥዑይ ይኮነን ሓደ ዜጋ ንፍዑ ይኮነን ክግምት ስለ ዝሕግዞም ሓደገኛ ክኸውን ከም ዝኽእል ይግለጽ ብሽም ጸጥታ ኣብ ፈቐዶ ጎደናታትን ኣብያተ ጽሕፈትን ተሰቒሎም ዝርከቡ ካሜራታት ኣብ ምምርማርን ምትንታንን ገጻት ዝቐድሖኦም ሰባት ክውዕል ይኽእል ብመሰረት ዶክተር ትምኒት ገብሩ ኣብ ዝሃበቱ ኣብነት ሓደ ፍልስጤማዊ ኣብ ናይ ፌስቡክ ገጹ ብቋንቋ ዓረብ ከመይ ሓዲርኩም ክብል ጽሒፉ ኣልጎሪዝም ነቲ ጽሑፍ ናብ ቋንቋ እንግሊዝ ክትርጉሞ እንከሎ ብጌጋ ናብ ኣጥቃዓዮም ቀይርዎ ብሰንኪ እዚ ድማ እቲ ፍልስጤማዊ ብወተሃደራት እስራኤል ተቐይዶ ድሕሪ ዝተገብረ መርመራ ድማ ነጻ ተፈንዩ ካልኣብነት ድማ ገለ ሰብ ሰርሖ ብልሒ ደቂ ተባዕትዮ ከም መራሕቲ ዶክተራት መሃንድሳት ክገልጾም እንከሎ ንደቂ ኣንስትዮ ድማ ከም ሴክሬታሪ ነርሳት እመቤት ሓዳር ይገልጸን እዚ ድማ ናይ ጀንደር ዝንቡዕ ኣባህላን ግምትን ዝተበገሰ ኮይኑ ኣብ ሰብ ሰርሖ ብልሒ ከይተረፈ ርዒሙ ሰብ ሰርሖ ብልሒ ንጸሊም ሕብሮም ብፍላይ ድማ ንደቂ ኣንስትዮ ኣብ ምልላይ ዝሽገር ኣብ ስራሕ ምቁጻር ቄናን ግምት ዝህብ ብምዃኑ እቲ ካልእ ዘሻቐል ጉዳዩ ኣብ ገለገለ እዋን ንጸለምቲ ሰባት ከማህባይ ክገልጾም ተራእዮ ሰብ ሰርሖ ብልሒ እዚ ጌጋታት ዝኸትል ዘማዕብልዎ ክኢላታት መብዛሕትኦም ጸዓዱ ብምዃኖም ነቲ ቴክኖሎጂ ኣብ ምምዕባል ከም መወከሲ ዝጥቀሙሎም ዝበዝሑ ሰባት እውን ጸዓዱ ብምዃኖም ከም ዝኾነ ዶክተር ትምኒት ገብሩ ክትሕብር እንከላ ክመዓራር እንተኾይኑ ክኢላታት ካልእ ዓሌት ክበዝሑ ከም ዝግባእ እውን ትገልጽ ነዚ ዜና ትሰምዑ ካብ ዘለኹም ሰባት ስማርት ተንቀሳቓሲት ቴሌፎን እንተላትኩም እሞ እታ ቴሌፎንኩም ገጽኩም ብምርኣይ እትኽፈት ቋንቋታት እትትርጉም ብድምፂ ሕቶት ትምልስን ካልእን እንተኾይና ሰብ ሰርሖ ብልሒ ማለት ኣርቲፊሻል ኢንተሊጀንስ ትውንን እያ ማለት እዩ ፈረንሳ ጆሴፊን ቤከር ዝለዓለ ክብሪ ዝተዋህባ ናይ መጀመርታ ጸላም ب30 تحساس 2021 መንግስቲ ሪፓብሊክ ፈረንሳ ንደራፊት ተላሃይት ተዋሳኢት ተቃላሲት ሰብኣዊ መሰላት ጸለምትን ማዕርነት ጀንደርን ከምኡውን ስለያ ዝኾነት ጆሴፊን ቤከር ዝለዓለ ናይ ጅግንነት ክብሪ ሂብዋ
ኣብ 1976 ብሞት ካብ ዝዓለም እተፈለየት ጆሴፊን ቤከር ዳግማይ ናይ ክብሪ ቀብሪ ብምክያድ ሬሳኣ ኣብ ታሪክ ፈረንሳ ዝለዓለ ክብሪ ዝወሃቦም ጀነራላትን መራሕትን ዝቕበሩሉ ፓንቶን ዝተባሃለ ናይ ክብሪ ቦታ ተነቢሩ። ጆሴፊን ቤከር ኣብ ፈረንሳ ነዚ ክብሪ ዝተዋህባ ናይ መጀመርታ ኣብ ሕቡራት መንግስታት ኣሜሪካ ዝተወልደት ጸላም ጓል ኣንስተይቲ ክትከውን በቂዓላ። እዚ ዝኸውን ዘሎ 46 ዓመት ድሕሪ ምሟታ እዩ። ታሪክ ጆሴፊን ቤከር ኣብ ሕቡራት መንግስታት ኣሜሪካ ይጅምር። ኣብ 1906 ኣብ ከተማ ሴንት ሉዊስ ሚዙሪ ካብ ትሑት መነባብሮ ዘለዎም ስድራ ቤት ተወሊዳ። ኣብ ንኡስ ዕድሚኣ ኣቦኣ ክዕብያ ዕድል ስለ ዘይረኸበ ኣዲኣ ድማ ካልእ ሰብኣይ ስለ ዘእተወት ናይ ቅብጥሮት ግዜ ይረኸበትን። ብኣንጻሩ ህይወታ ንምምራሕ ካብ ጓል 8 ዓመትን ከላት ሒዛ መጀመርታ ኣብ እንዳሰብ ክትሰርሕን ክዳውንቲ ክትሓጽብን ድሒራ ድማ ኣብ ጎደናታት ብምስዕሳዕ ዓታዊ ከተማቕርር ተገዲዳ። ጓል 12 ዓመት ምስ ኮነት ድማ ትምህርታ ብምቁራጽ ኣብ ሓደ ክለብ ከም ሳዕሳዓይትን ኣገልጋሊት ማለት ወይተር ኮይና ሰሪሓ። ኣብ 13 ዓመታ ተመርዓ ድሕሪ ገለ ዋርሕ ድሕሪ ምፍትሓ ኣብ ሓደ ጉጅለ ናይ ሳዕሳዕቲ ተቖፂራ ክሰርሕ ዕድል ረኺባ። ምስቲ ጉጅለ ኣብ ዝተፈላለየ ከተማታት ኣሜሪካ እናዞረት ምርኢት ኣቕሪባ። ናይ ምስዕሳዕን ምድራፍን ክእለታ ኣዝዩ ፍሉይ ብምንባሩ ብዓበይቲ ጉጅለታት ሳዕሳዕቲ እናተቖፅረት ናብ ከተማ ኒውዮርክ ኣምሪሓ። ኣብቲ ግዜቲ ኣብ ኣሜሪካ ፈላሊኻ ግዛእ ጸዓዱን ጸለምትን ዝኣትውዎ ቦታታት ዝተፈላለየ ማለት ኣብ ቤት ትምህርቲ፣ ኣውቶቡስ፣ ቲያትር፣ ኣብያተ መግቢ፣ ቤተ ክርስቲያን ኮታስ ኩሉ ቦታታት ጸዓዱ ዝኣትውዎ ጸለምቲ ከይኣትውዎ ይኽልከሉ ነይሮም። ነናቶም ቦታ ድማ ነይርዎም። እዚ ንጆሴፊን ቤከር ይጸልዋ ነይሩ። ከምዚ እናሃለወ ጆሴፊን ቤከር ጓል 19 ዓመት ምስ ኮነት ናብ ከተማ ፓሪስ ፈረንሳ ብምኻድ ሓደ ካብ ዝዓበዩ ዝኾነ ቲያትር ሻሜሊዘ ምርኢት ሳዕስዒትን ደርፍን ከተቐርብ ዕድል ረኺባ። ድሕሪ እዚ ምርኢት ኣብ ከተማ ፓሪስ ህብብቲ ብምዃን መዛረቢ ኮይና። ኣብ ኣሜሪካ ኣብ ትሕቲ ፈላሊኻ ምግዛእ ምንባር ዝለመደት ጆሴፊን ቤከር ምስ ከተማ ፓሪስን ህዝባን ፍቕሪ ሒዝዋ። ካብ ኣሜሪካ ጠቕሊላ ናብ ፈረንሳ ክትገዕዝ ድማ ወሲና። ኣብቲ እዋንቲ ፈረንሳ ባዕላ ሓያሎ ሃገራት ኣፍሪቃ እትገዝእ ዝነበረት እኳ እንተኾነት ብተዛማዲ ኣብ መንጎ ጸዓዱን ጸለምትን ዝፈላለ ሕጊ ግን ኣይነበረን። ጆሴፊን ቤከር ኣብ ፓሪስ ርኡይ ምፍልላይ ብዘይምንባሩ ፈትያቶ ምስ ፈረንሳዊ መሃንድስ ብምርዓው ድማ ናይ ኣሜሪካ ዜግነታ ብምስራዝ ናይ ፈረንሳ ዜግነት ሒዛ። ጆሴፊን ቤከር ኣብ ፈረንሳ ህውነታ እናዓበየ መጺኡ። ጋዜጠኛታት ጽሒፎሙላ፣ ስነ ጥበበኛታት ቀቢኦማ፣ ጸሓፍቲ ኣውጊዖማን ተሪኾሙላን። ብኣከዳድና ዝተመስጡ መሃንድሳት ዝተፈላለየ ሳጓ ሰይሞም ኮታስ ከተማ ፓሪስ ኣዛሪባታ። ጆሴፊን ቤከር ሓያሎ ደርፍታት ከተሕትም ከላ ኣብ 10ታት ፊልምታት ተዋሲኣ ናብ ሓያሎ ከተማታት ኤውሮጳ ድማ ዑደት ኣካይዳ። ህውብነታ ኣብ ጥርዙ እናሃለወ ካልኣይ ኩናት ዓለም ኣርኪቡ ኣብ 1939 ጀርመን ንፖላንድ ወሪራታ ከም ግብረ መልሲ ድማ ፈረንሳ ኣንጻር ጀርመን ኩናት ኣዊጃ። ኣብዚ እዋንዚ ቤት ጽሕፈት ወተሃደራዊ ስለያ ፈረንሳ ጆሴፊን ቤከር ስለያ ክትከውን ከቲብዋ። ቤከር ህውብነታት ተጠቒማ ጀርመናውያን፣ ኢጣልያውያንን ጃፓናውያንን ኣብ ዝርከብሉ ኤምባሲታት ለይታዊ ትልሂታት መዘናግዒ ቦታታት እናኸደት ምስ ዓበይቲ ሓለፍቲ እናተራኸበት ሓበሬታ ክትእክብን ናብ ሰብ መዚ ጸጥታ ፈረንሳ ከተመሓላልፍን ጀሚራ። ኣብ 1940 ፈረንሳ ብጀርመን ድሕሪ ምውራራ ጆሴፊን ቤከር ኣብ ገጠር ዝነበረ ዓቢ ግንቢ ገዝኣ ፈረንሳውያን ተቓለስቲ ክጥቀሙሉ ከተፍቅደሎም እንከላ ንሳ ካብ ሃገር ናብ ሃገር እናተዘዋወረት ስልያዊ ስርሓ መክያድ ቀጺላ። ንከም ቢቢሲ ዝኣመሰላ ማዕከናት ዜና ሓበሬታ ምሃብ ብተወሳኺ ሰሪሓ። ኣብ ግዝኣት ፈረንሳ ዝነበረት ሞሮኮ ብምኻድ ድማ ምብራር ነፋሪት ተማሂራ። ድሕሪ ኩናት ጆሴፊን ቤከር ብዘበርከተቶ ተወፋይነት ብጀነራል ቻርልስ ደጎል ዝለዓለ ናይ ሃገር ጅግንነት ሊጅን ደ ኦነር መዳልያ ተሸሊማ። ብሃገራዊ ኮሚቴ ንሓርነት ብሰራዊት ፈረንሳውን ተወሳኺ መዳልያታት ተዋሂባ። ጆሴፊን ቤከር ኣብ ግዜ ኩናት ኣዝዩ ኣገዳሲ ሓበሬታታት ከም ዝኣከበት እዩ ዝግለጽ። ንምንታይ ኣብ ቃልሲ ከም ዝተጸንበረት ተሓቲታ ክትምልስ እንከላ ድማ ናጽነት ንዝሃበት ንፈረንሳ ነጻ ኸውፅእ ግዴታ ኣሎኒ ክትብል መሊሳ። ኣብ 1950ታት ጆሴፊን ቤከር ኣብ ፈረንሳ እኳ ተቐመጥ እንተነበረት ኣብ ናይ ትውልዲ ዓዳ ሕቡራት መንግስታት ኣሜሪካ ዝነበረ ቃልሲ ኣንጻር ዓሌትነት ድምጻ ካብ ምሃብ ኣይተቖጠበትን። ናብ ኣሜሪካ ብምምላስ ኣብ ጎኒ ተቓለስቲ ከም በዓል ማርቲን ሉተር ኪንግ ጠጠው ኢላ ጸረ ዓሌትነት መደረታት ድማ ኣስሚዓ።
ኣብ ሓደ እዋን ናብ ከተማ ኒውዮርክ ኣብ ዝተጓዕዘትሉ ጸላም ብምዃና ጥራይ ኣብ 36 ሆቴላት ከይተሓድር ተኸልኪላ ንሳ ብወገና ጸለምትን ጸዓዱን ተፈላለዮም ኮፍ ኣብ ዝብልሉ ኣሜሪካ ትሊት ከይትገብር ሓንጊዳ ኣብ ልዕሊኣን ካልኦት ጸለምቲ ኣሜሪካውያን ዝወርድ ዝነበረ በደል ዓለም ክትፈልጦ መዲራን ደው ክብል ጎስጊሳን ጆሴፊን ቤከር 12 ዘኽተማት ቆልዑ ብሞግዚነት ከመደ ኮይና ዕብያ እቶም ቆልዑት ካብ ኤስያ፣ ኣፍሪቃ፣ ኤውሮጳ፣ ላቲን ኣሜሪካ ዘምጻኣቶም ኮይና ብሄረ ቀስተ ደመና ሬንቦ ናሽን ክትብል ትጽውዖም ነይራ። ቤከር ተዕብዮም ዝነበረት ቆልዑት ዝተፈላለየ ሃይማኖትን ዝተፈላለየ ሕብሪ ቆርበትን ዝነበሮም ኮይኖም ደቃ ዝተፈላለዩ ክንሶም ብሓደ ሓቢሮም ብሓጎስ ዝነብሩ ብምዃኖም ንዓለም ኣብነት ከም ዝኾኑ ትገልጽ ነይራ። ጆሴፊን ቤከር ብዝሓደረ ሕማም ውሽጣዊ ምፍሳስ ደም ኣብ ሓንጎል ኣብ ለካቲት 1975 ዓሪፋ ስነ ስርዓት ቀብራ ድማ ኣብ ሞናኮ ተፈጺሙ ሕጂ ድሕሪ 46 ዓመት ድማ ዝለዓለ ናይ ጀግንነት ክብሪ ተዋሂብዋ ዳግማይ ቀብሪ ተገይሩላ ኣብቲ ወተሃደራዊ ሰልፍን ዝኽርን ዝተሰነየ ናይ ክብሪ ስነ ስርዓት ተረኺቡ ፕሬዚደንት ፈረንሳ ኢማኑኤል ማክሮን ኣብ ዘስምዖ መደረ ጆሴፊን ቤከር ኣብ ኣሜሪካ ዝተወልደት እኳ እንተኾነት ንፈረንሳ ብዝገበረቶ ተወፋይነት ግን ካብ ኣነ ላዕሊ ፈረንሳዊ ከምዘየለ ገሊጹ ንሞራል ፈረንሳ ክብዘበለት ናይ ቃልሲ ሞዴልን ኣዘናጋዒትን ምንባራ ድማ ንኢዱ ከምቲ ዝተገልጸ ጆሴፊን ቤከር ናይ መጀመርታ ዝለዓለ ክብሪ ዝውሃባ ዘሎ ጸላምያ ሕብረ ብዙሕነት ዘለዋ ሃገረ ፈረንሳ መኒ ሓቀኛ ፈረንሳዊ ዝብል ክትዓት ክለዓዓል ጀሚሩሎ ኣብዚ እዋን ጆሴፊን ቤከር ክብሪ ክትውሃብ ምውሳኑ ድማ ነዚ ንምርጋእ ዝዓለመ ክኸውን ከም ዝኽእል ገለ ተዓዘብቲ ይገልጹ። ጆሴፊን ቤከር ኣብ ታሪክ ፈረንሳ ዓቢ ቦታ ዘለዋ ጸላም ጓል ኣንስተይቲ እያ። ዘበርከተቶ ስነ ጥበባዊ ፍርያት ቅርሲ ኮይኑ ክሳብ ሎሚ ኣድናቆት ክረክብ እንከሎ ስልያዊ ኣበርክቶኣ ድማ ኣብ መዛግብቲ ታሪክ ሰፊሩ ይርከብ። ተወሳኺ ኣብ ደቡብ ኣፍሪቃ ተወሊዱ ኣብ ካናዳ ተማሂሩ ኣብዚ እዋን ኣብ ሕቡራት መንግስታት ኣሜሪካ ዝነብር እሞ ናይ ሰለስቲኡ ሃገራት ዜግነት ዝውንን ኤሎን ማስክ ኣብ መጽሔት ታይም ናይዚ ዓመት ዝሰብ ፐርሰን ኦፍ ዘ ይር ተባሂሉ ተረቂሑ። ኤሎን ማስክ ኣብ 1971 ኣብ ከተማ ፕሪቶሪያ ደቡብ ኣፍሪቃ ተወሊዱ። ኣብ ስታንፎርድ ዩኒቨርሲቲ ክመሃር ተመዝጊቡ እኳ እንተነበረ ትምህርቲ ብምቁራጽ ናብ ናይ ኢንተርነት ንግዲ ከድህብ ወሲኑ። ኤሎን ማስክ ኣብዚ ሕጂ እዋን $255 ቢልዮን ብምውናን ናይ ዓለምና ዝሃብተ መሰብ ኮይኑ ቀዳማይ ደረጃ ሒዙሎ። እንተኾነ ቀዋሚ ገፊሕ ቪላ ገዛ የብሎን። ዝበስሐ ግዜ ኣብ ሳሎን እዩ ዝድቀስ። መኪንኡ ባዕሉ ይዝውር። ኣዝዩ ቀሊል ህይወት እዩ ዝነብር። ስድራ ቤት ማስክ ድሓን መነባብሮ እኳ እንተነበሮም በፂሕዎ ዘሎ ደረጃ ክበፅሕ ግን ብውልቁ ብዝወሰዶ ፃዕሪ እዩ። ንሱ ፔይፓል፣ ዚፕ፣ ቦሪንን ካልእን ዝበሃሉ ገንዘብ ምትሕልላፍን ምኽፋልን ዘገልግሉ ናይ ኮምፒውተር ኣፕሊኬሽናት ምሂዙ። ኩባንያ ብኤሌክትሪክ ዝሰርሓ መካይን ተስላ መስሪቱ። ኣብ ህዋ ሳተላይት ዝተኸለ ስፔስ ኤክስ ሃንዲሱ። ናብ ፕላኔት ማርስ ጉዕዞ ክጅምር ድማ ኣብ ምቅራባት ይርከብ። ኤሎን ማስክ ብተወሳኺ ኣብ ንግዲ ናይ ኤሌክትሮኒካዊ ገንዘብ ቢትኮይን ዝነጥፍ ኮይኑ ብደቃይቕ ዕዳጋ ናይ ምግልባጥ ዓቕሚ ኣለዎ። እዚ ኩሉ ካብ ዜሮ ተበኪሱ ይበፂሕዎ። ንፕሬዚደንት ኣሜሪካ ጆ ባይደን ምክትል ፕሬዚደንት ካሜላ ሃሪስን ካልኦትን ብምብላፅኡ ናይዚ ዓመት ዝሰብ ብዝብል ስያመ ተረቂሑ ዘሎ። ቪርጅል ኣብሎን ዝተባሃለ ኣብ ቅዲ ክዳን ፋሽን ኣብ ዝለዓለ ጥርዚ በፂሑ ዝነበረ ኣፍሪቃዊ ኣሜሪካዊ ብዝሓደሮ ናይ ርእሲ መንሽሮ ሕማም ኣብ መበል 41 ዕድሚኡ ዓሪፉ። ካብ ጋናውያን ወለዲ ኣብ ኢሊኖይ ሕቡራት መንግስታት ኣሜሪካ ዝተወልደ ቪርጅል ኣብሎን ሚስ ሉዊ ቪኢቶን፣ ፈንዲ፣ ራልፍ ሌሮን ዝተባሃሉ ናይ ፋሽን ክዳውንቲ ትካላት ክሰርሕ ዝበቕዐ ኣብ ፋሽን ዓለም ዝለዓለ ጥርዚ ዝበፅሐ እንኩ ኣፍሪቃዊ ነይሩ። ንሱ ምስ ኣቑሑት ገዛ ዘፍሪ ኤክያውን ንድፊ ኣብ ምውፃእ ሰሪሑ ነይሩ። ናይ ህዋት ድምፃውያን ተዋሳእትን ስፖርታውያንን ክዳውንቲ ኣብ ምንዳፍን ቅዲ ምውፃእን ብዝለዓለ ተራ ተፃዊቱ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ተጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም
ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም ከመይ ተቕንዩ ፍትዋት ተኻተልቲ መደብ ጠጥዑም ምስ ሬድዮ ኤረና። እዚ ትወት ረብዑ ዝቐርበልኩም መደብኩም መደብ ጠጥዑም እዩ። ንለሙን ከምቲ ልሙድ ንዓኹም ይኸውን እዩ ዝብልና ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ናጻ ድምፂ ኤርትራውያን። እቲ ካልእ ገድሊ ጸሓፊ መምህር ሜሮን ሃብተ ማርያም 2006 ምስ ኢብራሂም ወድናራ ብትእዛዝ ምራሕ ሓይልና ኢና ዝኸብለለ ሰብ ክነምጽእ ናብቲ ዓዲ ኣቲና። ኣድያ እየን መስለኒ ወይ ዓባያ ቡን ክሰትያ ጸንሓና። ወዲ 6 ዓመት ቆልዓ ቀሚሸን እናሓዘ ሕሲሲ ይብል ነይሩ። ሰብ ገዛ ናብታ ገዛ ኣብ ግዜ ሃሩር ዛሕሊ ኣብ ግዜ ዛሕሊ ድማ ሃሩር ትጽሕቡ ድማ ኣተና። በስምኣም በሉስ ቅዱስ ሰንበዳትን ሰበይቲ ንዓለም ደሓንኩ ንኽብለኣ ምናልባት 210 ዝተረፈን ናይ ዕድመ በዓል ጸጋየን ኣብቲ ዕጥርጥር ገጸን ኣብ 2 ጫፋዒንተን ዝተለጠፈ ቈልኤ ተመልከትኩ። ናይ ፀሓይ ጩራ ዝኣትዋ ህድሞ ሓሓሊፉ ካብቲ ህድሞ ዝነጥብ ዝነበረ ሓመድን ተመልኪተ ድኽነት ናይቲ ገዛ ሰረት ዘለዎ ምንባሩ ግንዛብ ክሕድር ኣይጸገመንን። ሰብ ደሓንዲኹም ዳ ፈርሕን እርጋንን ተሓዊስዎ ኣእዳወን ናብ ፈጥፈጠ። ናይ ደሓኒና ደ ከረጋግአን ፈተንኩ። ተኣዚዝና ኢና መጺና እናፍራሃትኒ ዘውፃእ እኳ ቃልያ ኣብ ገዛ እንፂፈን ኣብ ነእዲ ኮፍ ከብላና እንከለዋ ርግእቲ ነበራን። ከመይ ኢለን ከኽረግኣ እቲ ክፍጠር ዝኽእል ነብሰን ግዲ ነጊርዎን ፍርሒ ኣብ ገጸን ትነበእ። ቋንቁ ብዘይስማዕ ቃና ድማ የጉረምርማ ነይረን። ተኣዚዝና ዲኹም ዝበልኩም ነተና ቀዲምና ዝበልናየን ቃል እናእኳ መስዓ እዎ ማማ ጓልክን ካብ ሃድዋ ካብቲ ኽብልል 2 ዓመት ተቓሪባ ኣላ። ነዊሕ ኣስተንፈሳ ሓሻካ ከምሊላ ስማዓታ ዓሪፋ ንብዓት ቈፀራ። እዞም ደቀይ ኣነ ዲኣ ኣይኩንኩን ዓባያየ ኣቦን ኣዲኣን ብሓደጋ መኪና መንጉዳት ሰኣነት ዘኽታሚያ ምልእተ። እስቲ ጓል ማርያም ጓል ዝፈትዎ በኽሪ ወደይ ሕነቕነቕ እናበላ እንሀትልኩም ወለዳ ነዚ በርጋንም ዝወለዱ ሕንጫል ቆልዓ ገዲፎም ላኸይዶም እሱ ኸያክል ንዓይ ክትንከባኸብ መሬባት ዓሪባታ ወይ ደዴኻ ናብራ ተሕልፍ ዘላ ደመሲሉኩም። ነቲ ህፃን ጸጉሩ ይሽሕርኦ ነይረን። ያዕዝ ቢላህ ቢስሚላህ። ኢብራሂም ኣብ ነፍሱ ከፍ ቃል ብትሕቲ መልሓሱ ዘድምጾ ዝነበረ ቓል እዩ። እንተ ኣነ ብምግራም ዝፈጠሮ ድንጋጸት ኣንጒተ ምስ ውሽጠይ ይበኣስ ነይረ። እቲ በረኻ ንወፍሮ እቲ ኣብ ገድሊ ንጋደሎ ድሕነት ህዝቢ ንምውሓስ እንተኾይኑ እታ ድሕነት 2 ትንፋስ ኣብ ኢዳ ሒዛ ትኸይድ ዘላ ምልእተ ካብ ገድልና ዘይፍሊ ገድሊ ትጋድል ምንባራ በርሃለይ። እንታይ እናስራሕኩም ደኣ ኸትናበሩ በልኩ ዘምጻእኒ ረሲዐ። ኣብ ግዜ ሓጋይ ሰብ ዝሕግዘና ይበዝሕ። ከምዚ ሕጂ ግን ምልኣተይ ኣብ ናይ ሰብ ግራት እናውዓል እቲ ተካይደና በላና። ኢብራሂም ነዊሕ ሓፋፀየ እንተ ተገሪሙ ብነዊሕ ናይ ምፍጻይ ኣመል ኣለዎ። አንتم رسيعكم ده أبز أرجع مبلغ قرصي
ቅጫው ዳዓከራ ቀበላና ካብቲ መጻናዮ በሊዕና ስለዝ መጻና ይጠመናን ከይስከፋ ግን በፍቕሪ ተቐበልናየን መሸላሃ ኸይትጸልእ ወዳ ስክፍትአን ገለጻ ኣይንስ እንዲና ንበልዕ ማማ ድሓር እኽሊ መዓስ ነዓቕ መሊሰን ኣብ ክልተ ፍንጃል ቡን ቀዲሐን ሃባና ጥዕምቲ ቡን ያስተዩ በላ እናተፈሸኻ ነፃ ኾይና ንዕለን ስለ ዝነበርና እቲ ዝቐደመ ወጥረን ሃፊፍ እዩ ቡን ደሓነ ነይረ ኢብራሂም ግን ውሉፍ እዩ የግዳስ ቡን ዘይኮነ ስገሜን ቆልየን ሂበናና እዞም ደቀይ እቲ ብዓድና ንዘርኦ ዝነበርና ቡን ሎም ዓመት ምብቋል ኣቢና ይዘራእናዮን ተዋዘያ ክልቴና ፍሽኽ በልና ኣብቲ ድኽነት ስለላዕጥጦ ነብርአን ጽውግታን እህታን እንተተሓዊስዎ ዘምጻለን ሽግር ጉህድ እዩ ካብ ጭንቀት ኣገላጊልና ኽነዛንየን ምኽኣልና ባህበለና ተጥማሚትና ሰሓቕና ኣይጸናሕናን ኣፍርቅዕላልና ደርጎስ ዝብል ድምፂ ሰሚዕና ኣዒንቲና ንግዳም ለኣኽናየን ዕንፀይት ተሰኪማ ብጉንቡሕ ጉንቡሕ ሓውሲ በጠበጥ መጽእ ዝነበረት ሰብ ኣቓልቦና ሰሓበቶ ምልኣተይ መልኣት ዓይነይ መጺእክዶ በላትን ሰበይቲ እታ ኻባህዱኣ ኹብሊላ ከነምፃ ዝተኣዘዝና ጓል ምንባራ ፈለጥና ካብ ነብሳን ላዕልያ ዕንፀይት ተሰኪማ ነይራ ጽዕነታ ምሳራግፍናላ ብዘደንግጽ አንደበት ጠመተትና ዝፍርሐት ትመስል ኣቃውማ ስሩዕ ኣይነበረን በሉ እዚኣ ምልእተ ክትምሕርዋ ትገድፍዋ ንዓኹም ይምልከት በላና ሽዑ ድማይና እታ ቐዲመን ዘዕለናና ዕላል ዝዘከርናዮ ኣቦኣና ድያን ኣብ መንጉዳ ብሓደጋ መኪናዮም ዓሪፎም ዝብል ዘደንግጽ ዕላለን መሊስና እኮ መሳዕናዮ ምልእተ ውፃእ መዓትያ ነይራ ድሕርና ከም ዝፈለጥናዮ ስድራኣ ብሓደጋ መኪና ክዓርፉ እንከለዉ ምስኦም ነይራ በቲ ሓደጋ ካብ ኣፍ ሞት እኮ እንተደሓነት ሕቑኣ ክሳብ ዝድርጎስያ ተሃሪማ የግዳስ መህረምታ ካብ ዕንጨይቲ ምእራይ ካብ ፀሃይ ምንፋር ካብ ሓላፍነት ገዛ ምስካም ዘብኩር ኣይነበረን ምስ ኢብራሂም ክልቴና ተጠማምትና ኣብ ገጽ ክልቴና ድንጋጼ ጓሂ ፍርሒ ፍቕሪ ሕርቃኒ ንበብ ነይሩ ተመሊስና ናብ ገጽ ምልእተያ ማዕደና ሙሉእ ገጻ ብማዳ ይረአየን እዩ ግንባራ ምዕጉርታ ደንደሳ ዒንታ ሕኛ ከም ዝተሓነነ ብማዳ ፈጺሙ ሽዑያ ሕቑኣ ተሃሪማ በላና ኣብ ተዳሎ ዝነበረ ንብዓተን እናተፈርሽሐ ክነብዕ ለለኹ ከትብዐን ኢለግና ይንባዕኩን ኣብ ሽርከ ያ ሓጃ በለን ወድናራ መንኩበን በቐስታ እናዳሃሰሰ ብድሕርዚ ወድናራ ወጢጡ ካብቲ ገዛ ውፃእኒ ምሳኽለክዶ በለኒ ከምቲ ልሙድ ብናይ ጓል ስም እናጸውዐ 300 ዋና عندي 200 مسناتو 200 500 أكيبنا أب إيدتن سبيتي عمقنايان زين نبونكنين ماما بلكوان سكفتها متان كيسمعان في الشيخ النابلكو نحنا قد حقزوكم زقبأسي نسوهم أي سبرا خنديهم قدي حق خنواسوس قناز لملم عادهم نابتبون زحفاس الوقت مستمرسة دعار كتحسانا يخن إلناين كابت قزانا أرينا رحقنا نحلفتنا انتهلنا خمنا مخنيه لهم نحسبنا دما أنفتنا نبقى هادو أقنعنا صحافي ممهر ميرون هبت مريم راديو إيرنا ناتا دمسي إرتراويان سمع زودي برتق سبكون مالت أي تودق مالت أيكونن انتاي دا وديق كامت انساء تلمامد مالت مبر سقبال مالت أي تزارب مالت أيكونن نخالوقت المسمع أزن خهاب مالت مبر سوسو أي تغن مالت أي تبلع مالت أيكونن
بسنة سرعة مسجنك بلع مالت مبار أي تقطع مالت سمعتها هالخا مالت أيكونن كاب قطع قلت إفكات ملس مالت مبار يغربال مالت أي تقدع كان مالت أيكونن هب كبرها إمتى محازقن كال توسخ قدعات سلازخونا مبار نسأل أخفكر مالت سأل صبغي مالت أيكونن لعل سأل فقري سلسعر مبار حقوسكن مالت كل هاللخا مالت أيكونن بزلك نجر دس يبل كمالت مبار فتاو سرح كل مالت اتسرح سرح صبغي مالت أيكونن نجرجنا صبغ سرح نخلوكا لومين اتسرح سرح تقديس كاسر حيو مالت مبار ورنيا يتخون مالت أي توري مالت سيكونه من زيت فلتو نجر كم اتفلتو أجير كاي توري مالت مبار بين خاي تخون مالت توليلكا حدر جبر مالت أكونن لبخان جزيخان حليفكا نختهب دلوكون مالت مبار حق أن يكون مالت سبات بزلوت راح حق تزارب مالت أكونن نجزاء رسخها حق أن ينابران نبار مالت مبار أيت بقاس مالت مسوات أيت مبار مالت أكونن كم حسكا أيت نح مالت مبار كرو أيت خون مالت أيت زنت المالت أيكونن نخالوت أيت نعاق مالت مبار فلا تكون مالت عندنا بيت مرتخيركا تمهار مالت أيكونن بل يحكون مالت مبار منجي محبراو ميديا ترجم ساميل زودة أخدكا اللخو كبداري لوام جبلي منجي ممهر ميرون هبت مريم لومين بيني زلخو كاب سبت نسئلة ما نمها بزي بلو نبيني جان سب زي بلو على مالو ديو أنا يفلتن من البات قلناتي علم نسخات رايس لزخونكا كالو سبات هاي رأينون يهلو خونو أفلت نعخا خب جكان جكنكو جكان مخاني لعلت بقالات جريحيك قلت الزخيل بدلي بديلكا من نتكا حيدة يرحك أكالوخو قلن السخا وترو تعمن تعيون يركا مالت هيكونن تفلت كاب كفوء زخفة كفوء غاني يركا يعينتهيت أميتن أزي فلتا ناي بالحخورنا كرياز جبركا زي فلتو دستها بوشت إز فتركا كاب زي منباري زي منشخة هو أبت بسألام مستخبر رأيي بره رأيي سوخيكا كأمنم زخبدني حقتات ميركاني كسكا ممزيك الكنعنا قليس كالي زيك على كان نسأل البخاب زي ترطر هياب هيبكاني إذا حجي كفاءتا يكونن تخمينا فلتكا وكونيلكا نفسين خوكس رأسين خدنن نخط عاسنا يكونن حجي صبق كاب عبدتنا لعلي بآخا عبيدة أسمعت آتيه حسب اللهو قدام نابت نسخات بلو هو تمليسة كخحسة كان زبلا شخوام نقرات كسخا خلي بلمو قندما نعخا زي بكا كانتو مخاني كذكريك وارسو حنساب دما كوقسكا دلي قن بينا يتفعتك بينا من كان تكبار كان كوقسكا أزنك حاسب ينادد باقيبل نمنتاي تفعتها تفعكو نمنتاي سنسخا كافسب كاستفل خافص مسبكينكا نعيك وقس ولا سنعخا قد حق نسخا حق نبيركا فقر نبيركا نصوه نبيركا أدى نبيركا كل نبيركا سلازي حقي فقري كان عنا نسهنا نبزي بالله علم كل مخانكا نسخايها طفاتنيا
نسخة زي توقسكس من يوقس أنت تفاتني أزقن نايك حدون نسخة نازل على ميخا بهيوت كساب زنبركو تنفاسي كساب زهالوت نايت عساي مذكرته زي تقفق ناي فقري بسلا زي رسق ناي حل ناي وقسا أبنا هيوت من قدي زي تفاقكو من نتيخا ناي من بهري مخنيات كل جزي لبي زنبر نازل على ميخا نعاخا كحديث نبيره قبل بيك سعزها اللخون كغزليه كخدكاي نصهنا بزي بالله علم نبين خا نصه بمخانكا كخدكاي نخحدتي تصور عقمي سلازلكا صحافيت لوام جبلي راديو إرنا راديو إرنا كاب كتما باريس محلالف بإرتورن غازيتنياتا زدالو نصا راديو دق سبالي عراتي خن نقدي فرناشي خن مأسي دقاس مأس كاب مدقاسي كاب رفتا أمرهيو خبوشتي دربع يبلط أحشم كمان لو آيت بلغ هادم على باح سمك تقديدو زمن مسائخي بريهو قعيلو اللهو هاب كرميخي من قدو وادليلو دك ستراح بيت بلي كبرابركيو مزمور عوافة بوقحتها صحاي كتقبلك يا سديدها جراتاتا قطامي ممهر مكونن تسفاي كاب مصحف سبنتا بوتن ستوسده راديو إرنا ناصا دمص إرتراويان غزي واي غزيسي كتوقحت بره محوسي كتسلمت أكوات محزن نفسي أفتك آيرو أنا خفوله كتحيش في الساعة طعمي قساء كتكفأ انبهو أحزن نباع تنقه كم عمل نايت مالي يعلل كنتات مسجنت قال نزل خو قزيه كمرر قدم تعمني روبل انت نسخا قدم تخون كم عملكا قدم إلى دماء عللكا وطن كوطن مسزبلا نمو بتن بجخبا قزيه انت هاي قبرت بلني كم زاقج مقلوت قلبتني انت خونه طعمي طعم كي طعمو طعمات مني انت قدده ايتنوهن وني چنق اياخ علني احرق مسقنقن غزي لستماسل غزي جن تمرق افكم عملكا كيدو لا نغرلكا نيري لا للكا مليس شعو زلخ وغزين خمرر قدم طعمني روبل غزي جن غزي تونچافي غزي تمرقافي سبت عزر غزي حلافي غزي احلافي غزي قطامي ግርማ ዮሐንስ ካብ መጽሐፍ መራገእቲ ዝተወስደ ሬድዮ ኤረና ናጻ ድምፂ ኤርትራውያን ፍትዋት ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በተልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሐንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና
زخبركم سمعتنا نزس عزيز تلاليز نبرا حفشاو مدبات راديو إيرنا بأنقوات تقرنيا أبسفت إمولا راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو